ንዝሓለፉ ክልተ ዓመታት ፕሬዚደንት ግዜያዊ ምምሕዳር ክልል ትግራይ ዝነበረን ኣብዚ እዋን ድማ ኣብ መንግስቲ ፌደራል ኢትዮጵያ ኣማኻሪ ጉዳያት ምብራቕ ኣፍሪቃ ቀዳማይ ሚኒስትር ኮይኑ ዘሎ ጌታቸው ረዳ ጥርጡራት ኣብ ትግራይ ዝፍጸሙ ዘለዉ ገበናት ዘይሕጋዊ ዕደና ወርቂ፣ ምስግጋር ሰባትን ካልኦትን ብሽም ዝፍለጡ ምዃኖምን ገሊኦም ድማ ብፍቓድ ላዕለዎት ኣመራርሓ ውድብ ህወሓት ካብ ሃገር ክወፁ ከም ዝተገብረን ተዛሪቡ። እቲ ኣብ ዝሓለፈ ቀረባ እዋን ኣማኻሪ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪቃ ኮይኑ ዝተሸመ ጌታቸው ረዳ ትማሊ ምስ ቴሌቪዥን ፋና ኣብ ዝገበሮ ቃለ መጠይቕ እዩ። ኣብዚ እዋን ከይተረፈ ኣብቲ ክልል ብሽም ሓድነት ህዝብን ግዛኣታዊ ልኡልነትን መሓውራትን ተግባራትን ገበን ክቕጽሉ ይግበር ኣሎ ክብል እውን ከሲሱ። እቶም ዝጠቐሶም ገበናት ኣብ እዋን እቲ ንክልተ ዓመታት ኣብቲ ክልል ዝተኻየደ ኲናት ዝጀመሩን ድሕሪኡ ዝቐጸሉን እውን ከም ዝኾኑ ክገልጽ እንከሎ፣ ኣብዚ ብቐንዲ ተዋፊሮም ዝርከቡ ላዕለዎት ኣዘዝቲ ሓይልታት ትግራይ ብሽም ጀነራላት ረቂሑ ከሲሱ ኣሎ። እንተኾነ ብሽም ሓድነት ህዝብን ሓደ ኢና ዝብል እምነትን ገበነኛታት ናይ ምሕባእን ምክልኻልን ጸገም ነይርና እዩ ክብል እውን ተኣሚኑ። ካብቲ ፍርቂ ክፍለ ዘመን ዘቑጸረ ህወሓት ዝተመቐለ ጌታቸው ረዳ ዝምራሕ ክንፊ ሓድሽ ፖለቲካዊ ውድብ ሒዙ ይቕልቀል ከም ዘሎ ኣብ ዝሓለፈ ቀረባ እዋን መራሕቱ ተዛሪቦም ነይሮም እዮም። እቲ ሓድሽ ኣብ መስርሕ ምዝገባ ዝርከብ ፖለቲካዊ ውዳበ ሊበራል ዴሞክራሲ ከም ስነ ሓሳብ ዝኽተል ኮይኑ፣ ትግራይ ሊበራል ዴሞክራቲክ ፓርቲ ዝብል ኣማራጺ ሽም ሒዙ ይመጽእ ከም ዘሎ ንምፍላጥ ተኻኢሉ ኣሎ። ጌታቸው ረዳ ኣብዚ ናይ ትማሊ ቃለ መሕተቱ ፕሬዚደንት ግዜያዊ ምምሕዳር ክልል ትግራይ ኣብ ዝነበረሉ እዋን ፍሉጣት ኣዘዝቲ ሓይልታት ትግራይ ዝኾነ ጀነራላት ኣዛዚ ግንባር ደቡብ ሜጀር ጀነራል ዮሃንስ ወልደ ጊዮርጊስ ወይ መዲድ፣ ኣዛዚ ግንባር ሰሜን ምብራቕ ሜጀር ጀነራል ማሾ በየነን ኣዛዚ ግንባር ምዕራብ ብርጋዴር ጀነራል ምግበይ ሃይለን ካብ መዝነቶም ኣልዒሉ ከም ዝነበረ ይዝከር። ኣብ ተመሳሳሊ እዋን ሓላፊ ጸጥታን ሰላምን እቲ ክልል ጀነራል ፍስሃ ኪዳኑ እውን ካብ ዝነበሮ ናይ ሓላፍነት ቦታ ኣልዒልዎ ነይሩ እዩ። ኣብ ትግራይ ዝርከቡ ኣዘዝቲ ኣብ ዘይሕጋዊ ዕደና ወርቅን ዘይሕጋዊ ምስግጋር ሰባትን ተዋፊሮም ከም ዝርከቡ እውን ኣብዚ ቃለ መሕተቱ ገሊጹ ኣሎ። እዚኦም ግን ኣብ እዋን እቲ ኲናት ኣትሒዙ ዝጀመሩን ድሕሪ እቲ ኲናት እውን ደው ንምባል ዝተፈረመ ስምምዕ ፕሪቶርያ ብሰፊሑ ከም ዝቐጸሉን ኣመልኪቱ። ንሱ ኣብቲ ናይ ትማሊ ቃለ መሕተቱ ቃል ብቓሉ ንግዲ ወርቂ ድሕሪ ፕሪቶርያ ዝጀመረ ዝመስሎ ኣሎ፣ ግን እቲ ኲናት ኣብ ዝካየደሉ ዘሎ እዋን ድፋዕ ንምኹዓት ኢልና ዝወሰድናዮ ኤስካቫተር ወርቂ ንምእራይ ዝጥቀሙሉ ኣዘዝቲ ነይሮም፣ ሰብ እናሸጡ ዝነብሩ እውን ኣለዉ ብምባል ብዛዕባ ኣለኒ ዝብሎ መረዳእታታት ተዛሪቡ። ዘይሕጋዊ ዕደና ወርቂ ኣመልኪቱ ኣብ ዘቕረቦ ክሲ ንብርጋዴር ጀነራል ምግበይ ሃይለ ብሽም ክረቑሖ እንከሎ፣ ገንዘብ መንግስቲ ኣብ ምዝማትን ምጥፍፋእን ድማ ብምሉእ ሽምን ሓላፍነትን ስርሑን ዘይረቑሖ ሃይለ ስላሴ ዝተባህለ ጀነራልን ካልኦትን ጠቒሱ። ጌታቸው ረዳ ኣብ ቃለ መሕተቱ ቀጺሉ፣ በዓል ምግበይን ሃይለ ስላሰን ብገበን ዝተቖማጥዑ ስለ ዝኾኑ፣ ሃንደበት ሰላም እንተተፈጢሩ ተሓተቲ ክኸውን እየ ኢሎም ስለ ዝሓስቡ ዕግርግር ፈጺሙ ክውዳእ ኣይደልዩን እዮም ኢሉ። እቶም ብሽም ተረቒሖም ዘለዉ ጀነራላት ነዚ ብጌታቸው ረዳ ቀሪቡሎም ዘሎ ክስታት ብዝምልከት ክሳብ ሕጂ መልሲ ኣይሃቡን ዘለዉ። ጌታቸው ረዳ ኣብቲ ናይ ትማሊ ቃለ መሕተቱ ብተወሳኺ ብዛዕባ እቶም ኣብ ክልል ትግራይ ተታሒዞም ገንዘብ ዝሕተተሎም ኤርትራውያን ኣመልኪቱ ኣብ ዝሃቦ መግለጺ፣ ኣብ እዋን ኲናት ኣብ ጎኒ ሓይልታት ማእከላይ መንግስቲ ፌደራል ኮይኖም ዝተሰለፉ ሓይልታት ኤርትራ ንምፍራስ ዝበል ፖለቲካዊ ውሳነ መሪሕነት ህወሓት ስዒቡ ኣብቲ ውግእ ዝተማረኹ ሰባት ጅሆ ብምሓዝ ኣብ ወጻኢ ሰባት ዘለዎም እናተሓተተ ነፍሲ ወከፍ 4,000 ዶላር ክኽፈል ይግበር ነይሩ። ኤርትራዊ ምሻጥ ንብረት እዩ ዝበሃል ነይሩ። ንብረት ወሪዞ ኸኣ እዩ ዝበሃል ነይሩ። በሽሓት ዝቑጸሩ ሰባት ዝዓግቱን ዝሸጡን ዝነበሩ ኣመራርሓ እዮም። ሕጂ ናብ ተወለድቲ ትግራይ እውን ገጾም ኣዚሮሞ ኣለዉ ብምባል እቲ ዘይሕጋዊ ተግባራት ብገለ ኣመራርሓ ዝካየድ ምዃኑ ገሊጹ ኣሎ። እዚ እቲ ግዜያዊ ምምሕዳር ብዘካየዶ መጽናዕቲ ብሰነድ ዝተደገፈ ከም ዝኾነን ኣብ ልዕሊ ጥርጡራት ስጉምቲ ንኽውሰድ ሰነዳት ናብ ቤት ጽሕፈት ጸጥታ፣ ፍትሕን ጸረ ብልሽውናን እቲ ክልል ክኣትዉ ከም ዝገበረን ኣመልኪቱ። ጌታቸው ረዳ ቀጺሉ፣ ኣብዚ እዋን ህዝቢ ትግራይ ዳግም ግዳይ ኲናት ከይከውን እዚ ናይ ገበን ኔትወርክ ክነፍርሶ ኣለና። ኣብቲ ክልል ዝቐርቡ ሕቶታት ንምምላስ ዘኽእል ፖለቲካዊ ባይታ ክፍጠርን ስምምዕ ፕሪቶርያ ንምፍጻም ምስ መንግስቲ ፌደራል ዝተጀመሩ መስርሓት ጸንቂቕካ ብምጥቃምን ህልውና ትግራይ ክረጋገጽ ከም ዝኽእልን ሓቢሩ። ናብ ኢትዮጵያ ምብጻሕ ዘካይዱ ዘለዉ ወጻእተኛታት ኣብዚ ዝሓለፈ ክልተ መዓልታት ናብ ትግራይ ምጋሽ ከም ዝተኸልከሉ ተገሊጹ። ኣብ ማሕበራዊ ገጻት ኢንተርኔት ብገለ ወጻእተኛታት ናብ ትግራይ ከይንኸይድ ተኸልኪልና፣ እዚ ውሳነ ከኣ ቅድሚ ክልተ መዓልታት ዝተወስደ እዩ ተባሂልና ኣለና ዝብል ጽሑፋት ድሕሪ ምዝርግሑ፣ ቤት ጽሕፈት ባህልን ቱሪዝምን ግዜያዊ ምምሕዳር ክልል ትግራይ ነዚ ውሳነ ብዝምልከት ናብ መንግስቲ ፌደራል፣ ብፍላይ ድማ ናብ ሚኒስትሪ ቱሪዝም መንግስቲ ፌደራል ደብዳበ ሰዲዱ ኣሎ። ኣብቲ ደብዳበ ከኣ ቤት ጽሕፈት ባህልን ቱሪዝምን ትግራይ ነቲ እቲ ሚኒስትሪ ኣብቲ ጉዳይ ቅልጡፍ ምትእትታው ክግበር እዩ ሓቲቱ ዝርከብ። ቤት ጽሕፈት ባህልን ቱሪዝምን ትግራይ ብተወሳኺ ኣብ ደብዳቤኡ ድሕሪ ስምምዕ ፕሪቶርያ እቲ ቤት ጽሕፈት ቱሪዝም ትግራይ ዳግማይ ንምሕዋይ፣ ምስሉ ዳግማይ ንምህናጽ፣ ብቱሪዝም ኣቢሉ ድማ ዕድላት ስራሕ መንእሰያት ንምፍጣር ከምኡውን ዝተፈላለየ ዕድላት ንምፍጣር ጻዕሪ ይገብር ከም ዘሎ ድሕሪ ምግላጽ፣ እዚ ሕጂ ተወሲዱ ዘሎ ውሳነ ወይ ብወጻእተኛታት ዝቐርብ ዘሎ መረረ ነዚ ንድሕሪት ዝመልስ እዩ ብምባል ሓቢሩ። እቲ ቤት ጽሕፈት ቀጺሉ ኣብ ዘዝሓለፈ ወርሒ መጋቢት ብኤምባሲታት ናይ ዝተፈላለያ ሃገራት ንዝቐረበ ናይ መገሻ ምኽርታት ብምጥቃስ ቱሪዝም ክበራበር ጀሚሩ ከም ዝጸንሐን ብሓፈሻ ከኣ ኣብቲ ክልል ምስ ቱሪዝም ብዝተሓሓዝ ናይ ተስፋ ስምዒታት ከም ዝነበረ ገሊጹ እዩ ዘሎ። ብመሰረት ሓበሬታ ቤት ጽሕፈት ባህልን ቱሪዝምን ትግራይ ከኣ ካብ 10 ግንቦት 2025 ጀሚሩ እዩ ዝተፈላለዩ ናብ ትግራይ ክበጽሑ ዝደልዩ በጻሕቲ ከምኡውን ኣብ ዝተፈላለየ ኣብ ትግራይ ዘሎ ወፍሪ መሻርኽቲ ዝኾኑ ወጻእተኛታት ብመንገዲ ኣየር ኢትዮጵያ ብዘይተፈልጠ ምኽንያት ናብ ትግራይ ኣይትገሹን ኢኹም ከም ዝተባህሉ ገሊጹ ኣሎ። እቲ ቤት ጽሕፈት ነዚ ሓድሽ እገዳ ኣዝዩ ዘተሓሳስብ ኢሉ ክገልጾ እንከሎ፣ ነቲ ኣብዚ እዋን እዚ ኣብ ጽላት ቱሪዝም ትግራይ ዝካየድ ዘሎ ጻዕርታት ሰላምን ሕውየትን ድማ ከዳኽም ከም ዝኽእል ኣጠንቂቑ። እቲ ቤት ጽሕፈት ክብደት እቲ ኩነታት ኣለልዩ ምስ ዝምልከቶም ኣካላት ዘተ ብምክያድ ኣብ ፍታሕ ክበጽሕ ተስፋ ከም ዘለዎ እውን ገሊጹ ኣሎ። ዶናልድ ትራምፕ ናብ ስልጣን ካብ ዝመጽእ ኣትሒዙ ክዛረበሎም ዝጸንሐ ኣብ ደቡብ ኣፍሪቃ ብሰንኪ ሕብሪ ቆርበቶም በደላት ይወርዶም ኣሎ ብምባል ኣብ ኣሜሪካ ናይ ዑቕባ መሰል ክህቦም ምዃኑ ዝገለጸሎም ጸዓዱ ደቡብ ኣፍሪቃውያን ንመጀመርታ እዋን 49 ካብኣቶም ናብ ኣሜሪካ ኣምሪሖም ምህላዎም ተገሊጹ። ትራምፕ ኣብ ደቡብ ኣፍሪቃ ኣብ ልዕሊ ጸዓዱ ዓሌት መሰረት ዝገበረ በደላት ይወርድ ኣሎ ድሕሪ ምባሉ ተበዲልና ዝብሉ ሕቶ ዑቕባ ከቕርቡ እዩ ዕድል ሂቡ ዝጸንሐ። ሕጂ ድማ ሕቶ ዘቕረቡ 49 ትማሊ ካብ ጆሃንስበርግ ነቒሎም ናብ ኣሜሪካ ዘምርሑ ኮይኖም ሶኒ ዋሽንግተን ዲሲ ድሕሪ ምእታዎም ናብ ክፍለ ሃገር ቴክሳስ ክጓዓዝ እዮም። ኣሜሪካ ካብ ካልእ ዓለም ንዝቐርብ ናይ ስደተኛታት ሕቶ ዑቕባ ነጺጋ ኣብ ክንድኡ ሃብታማት ጸዓዱ ደቡብ ኣፍሪቃውያን ዑቕባ ምሃባ ፖለቲካዊ ሃቐነ ዘለዎ ከምኡ ድማ ዓሌት መሰረት ዝገበረ እዩ ዝብል ነቐፌታ ክቐርበላ ጀሚሩ ኣሎ። ኣሜሪካ ነዞም ነብሶም ኣፍሪካንስ ኢሎም ዝጽውዕዋ ጸዓዱ ደቡብ ኣፍሪቃውያን ከም ስደተኛታት ክትቅበሎም ምውሳና ንደቡብ ኣፍሪቃ ኣቖጢዕዋ እዩ ዘሎ። ደቡብ ኣፍሪቃ ከኣ ኣብ መግለጺኣ ምኻድ ናይቶም ጸዓዱ ደቡብ ኣፍሪቃውያን ዘይኮነ ዘቖጥዓ ዘሎ ካብ ሓቂ ብዝረሓቐ ኣገባብ ጸዓዱ ደቡብ ኣፍሪቃውያን ኣብ ደቡብ ኣፍሪቃ ዓሌት ተኮር ዝገበረ በደላት ይፈጸሞም ኣሎ ዝብል መግለጺ ናይ ኣሜሪካ ምዃኑ እያ ገሊጻ። ነዚ ስዒቡ ዝምድና ደቡብ ኣፍሪቃን ኣሜሪካን ካብ ዝልሕልሕ ኣዋርሕ ኣቑጺሩ ኣሎ። ፕሬዚደንት ዶናልድ ትራምፕ ኣብ ወርሒ ለካቲት ኣፍሪካነርስ ወይ ጸዓዱ ደቡብ ኣፍሪቃውያን ግዳይ ዓሌታዊ ኣድልዎ ኮይኖም ኢሉ ድሕሪ ምዝራቡ፣ እዞም ጸዓዱ ደቡብ ኣፍሪቃውያን ናብ ኣሜሪካ መጺኦም ክነብሩ ዘኽእሎም ውሳነ የሕሊፉ እዩ። ብተወሳኺ ምምሕዳር ዶናልድ ትራምፕ ንውሽጣዊ ፖሊሲ ደቡብ ኣፍሪቃ ብምንቃፍ መንግስቲ ብዘይ ዝኾነ ካሕሳ ካብ ጸዓዱ ሓረስቶት መሬት ይምንዝዕ ኣሎ ክብል ከሲሱ እዩ። ይኹን እምበር እታ ደቡብ ኣፍሪቃዊት ሃገር ነዚ ነጺጋቶ እያ። ሚኒስትሪ ጉዳያት ወጻኢ ደቡብ ኣፍሪቃ ብዓርቢ ኣብ ዝሃቦ መግለጺ፣ መንግስቲ ኣብ ልዕሊ ጸዓዱ እታ ሃገር ኣድልዎ ፈጺሙ ዝብል ክስታት መሰረት ዘይብሉ እዩ ድሕሪ ምባል፣ ኣሜሪካ እትወስዶ ዘላ ስጉምቲ ድማ ንቅዋማዊ ዴሞክራሲ እታ ሃገር ንምድኻም ዝግበር ፈተነ እዩ ክብል ወቒሱ። ኣሜሪካ ንኣምባሳደር ደቡብ ኣፍሪቃ ኣብ ኣሜሪካ እብራሂም ረሱል ኣብ ወርሒ መጋቢት ከም ዘባረረት ይዝከር። መንግስቲ ደቡብ ኣፍሪቃ ነቶም በዚ ውጥን እዚ ናብ ኣሜሪካ ክኸዱ ዝደልዩ ሰባት ከም ዘይክልክል ብምግላጽ፣ እቶም ነዚ መስርሕ ናብ ኣሜሪካ ዝጓዓዙ ውልቀ ሰባት ግን ብገበን ዝድለዩ ከይኮኑ ክረጋገጽ ኣተሓሳሲቡ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።